ንድሕር ደሎም ከይዶም ኩዕሶ ክፃወቱ ኣብዚ ድላይና ንገብር እንተለይና ንሰዓዓም እንተለይና ቡን ነፍልሕ እንተለይና ዝኾነ ድሓር ገልጠም ስብቲ ኸይድ ኣነ ኣብዚ ኸይድ ናይ በዓል ኣዲ ብልና ኸ ደቀን ደርብየን ነቲ ሓደ ፃዕዳ ምፅአን የ ልምፃ መልሸንካ ሕጂ ከዓ ፃዕዳ ውታብቶም ዝሓሞም ካብቶም ምሳእ ዝሕከሙ ድዮም ዋላ ሰራሕተኛ ሰራሕተኛ ሳይኣተውዋንዋ ኣምፅያ ከዓኒ ፍሎሪዳ ትግራዋይ ሒዛ ኣነ ከዓ መደበስታ ኢልካ ሻሓቢልካ ሕጂ